ሰላም ጥዕና ሃበልና ክቡራት ተኸታተልትና፣ እዚ እትከታተልዎ ዘለኹም ካብ ሎሚ ቴሌቪዥን ዝመሓላለፈልኩም ዕለታዊ ደሃይ ሎሚ እዩ። ላይክ፣ ሼርን ሳብስክራይብን እናገበርኩም ትሕዝቶታትና ንክትከታተሉ ብምዕዳም ናብ ዝርዝሮም ክንሰግር። ዓመታዊ በዓል ኣክሱም ሕዳር ጽዮን 2017 ብፍሉይ ድምቀት ተኸቢሩ። እቲ በዓል ብኣማኢት ኣሽሓት ዝቑጸሩ ኣመንትን በጻሕቲ ዓድን ኣብ ዝተረኸብሉ እዩ ተኸቢሩ። ከንቲባ ከተማ ኣክሱም ኣይተ ኣበበ ብርሃነ ኣብ ሓደጋ ዝርከቡ ሓወልትታት ኣክሱም ስራሕቲ ጽገና ተጀሚሩ ኣሎ ብምባል ሓገዝ መንግስቲ ፌደራልን ዓለም ለኸ ትካላትን ከም ዝሓትት ገሊጾም። ኣክሱም ፍጹም ሰላማዊት እያ፣ ንናይ ውሽጢ ሃገርን ወጻእተኛታትን በጻሕቲ ጸጥታ ሓደጋ የለን ዝበሉ እቶም ከንቲባ፣ ህዝቢ ኣብ ልዕሊ ሓይልታት ጸጥታ ትግራይ ዘካይዶ ዘሎ ወፍሪ ጸለመ ንምክልኻል እጃሙ ንኽጻወት ኣተሓሳሲቦም። በዓል ሕዳር ጽዮን ኣብ 14 ኣብያተ መቕደስ ቅዳሴ ብስብከትን መዝሙርን ከም ዝተኸበረ ንምፍላጥ ተኻኢሉ ኣሎ። በቲ ካሊእ ወገን፣ ዘይከም ናይ ዝሓለፉ ዓመታት ጽምብል፣ ሎሚ ዓመት ፕረዚደንት ግዝያዊ ምምሕዳር እቲ ክልል ኣይተ ጌታቸው ረዳ ሓዊሱ ላዕለዎት መሪሕነት መንግስቲ ይኹን ፖለቲካዊ መራሕቲ ከም ዘይተረኸቡ ተፈሊጡ ኣሎ። እቶም ዝተመቓቐሉ መራሕቲ ህወሓት ኣብ እዋን በዓል ሕዳር ጽዮን መልእኽቲ ከየመሓላልፉ ከም ዝተኸልከሉ ዝተረኸበ ሓበሬታ የመልክት። ይኹን እምበር፣ ፕረዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ኣብ ኤክስ ገጾም፣ ኣቦ መንበር ህወሓት ዶክተር ደብረጽዮን ገብረ ሚካኤል ድማ ኣብ ናይ ፌስቡክ ገጾም ናይ እንኳዕ ኣብጽሐኩም መልእኽቲ ኣመሓላሊፎም እዮም። ብኻሊእ ዜና፣ ኣብ ኣኽሱም ኣብ ዝተኻየደ በዓል ማርያም ጽዮን ንምስታፍ ናብታ ከተማ ዘምርሑ ኣጋይሽ መንገዲ ኣየር ኢትዮጵያ ልዕሊ ዓቐን ክፍሊት ከም ዝሓተቶም ጥርዓኖም ኣቕሪቦም። መንገዲ ኣየር ኢትዮጵያ ናብ ኣኽሱም ዝገብሮ ዝነበረ በረራታት ዋጋ ከም ዝወሰኸ፣ በብዓመቱ 21 ሕዳር ዝኽበር በዓል ጽዮን ማርያም ኣኽሱም ንምስታፍ ናብ ከተማ ኣኽሱም ዝኸዱ ኣጋይሽ ገሊጾም እዮም። ካብ ቴሌቪዥን ትግራይ ዝረኸብናዮ ሓበሬታ ከም ዘመልክቶ፣ ኣብታ ከተማ ናይ ሎሚ ዓመት ፈስቲቫል ክሳተፉ ዝመጹ ኣጋይሽ መንገዲ ኣየር ኢትዮጵያ ዋጋ ወሲኹ ብምባል ጥርዓኖም ከም ዘቕረቡ ይሕብሩ። በቲ መንገዲ ኣየር ዝተጓዓዙን ናብ ከተማ ዝኣተዉን ተሳተፍቲ እቲ በዓል ዝተሓተትዎ ገንዘብ ከም ዝኸፈሉ እቲ ጸብጻብ ኣመልኪቱ። ኣብ ልዕሊ ተሳፈርቲ ዝተወሰኸ ዋጋ ትኬት ኣብቲ ጸብጻብ እኳ እንተዘይተገለጸ፣ ኣዲስ ስታንዳርድ ከም ዘረጋገጾ ግን፣ ክፍሊት ትኬት 5800 ዝነበረ ካብ ዝሓለፈ 13 ሕዳር ጀሚሩ ናብ 15,000 ቅርሺ ከም ዝዓበየ ኣፍሊጡ። ኣብ ቤተ ክርስቲያን ማርያም ደንገላት 154 ወገናት ብጅምላ ዝተጨፍጨፉላ ዕለት እያ፣ 21 ሕዳር። ቅድሚ ኣርባዕተ ዓመታት ልክዕ ከምዛ ሎሚ 21 ሕዳር 2013 ዓመተ ምህረት ኣብ ማርያም ደንገላት ብወረርቲ ሰራዊት ሻዕብያ 154 ሰላማውያን ወገናትና ብግፍዒ ተጨፍጪፎም እዮም። ሃይማኖታዊ በዓል ሕዳር ጽዮን ንምኽባር ኣብ ቤተ ክርስቲያን ማርያም ደንገላት ዝተኣከቡ ሰላማውያን ሰባት ግዳይ ዓረር ወረርቲ ዝኾኑላ ዕለት እያ። ክርሸኑ ተባሂሎም ካብ ዝተሰለፉ መናእሰይ ኣርባዕተ ግዜ ተኩሶም ዘይቀተልዎ ግን ድማ ሞይቱ ኢሎም ዝገደፍዎ ንምስክርነት ዝበቕዐ ጠዓመ ኣረጋዊ ካብቶም 154 ወገናት ብርክት ዝበሉ ተምሃሮ ሰንበት ትምህርቲ ከም ዝነበሩን ብኣልማሚት ከም ዝረሸንዎምን ኣብ 2014 ዓመተ ምህረት ንቴሌቪዥን ትግራይ ምስክርነቱ ሂቡ ነይሩ። ሰራዊት ሻዕብያ 80 ዓመት በዓል ጸጋ ዕድመ ቀሺ ሓዊሱ መማህራን ዩኒቨርሲቲ፣ ተምሃሮ ዩኒቨርሲቲ ንዓዶም ብዙሕ ዝጽበዮም ዝነበረ ብዝለዓለ ውጽኢት ዝተመረቑ መማህራንን ተምሃሮን ረሺኖም እዮም። ወራር ዕስለ ኣዕዋፍ ዋጃ ንምቁጽጻር ሎሚ ኣማስዩ ብኣየር ነጸጋ ኬሚካል ከም ዝካየድ ተሓቢሩ። ኣብ ዞባ ደቡብ ዘጋጠመ ወራር ዕስለ ኣዕዋፍ ዋጃ ንምቁጽጻር ሎሚ 21 ሕዳር 2017 ዓመተ ምህረት ብኣየር ነጸጋ ኬሚካል ንምክያድ መሕደሪ እተን ኣዕዋፍ ተነጺሩ ከም ዘሎ ተገሊጹ። ኣብ ወረዳ ራያ ጨርጨር ኣብ ከባቢ ባእጊ ደልቦ ብበዝሒ ምህላወን ዝሓበረ ቢሮ ሕርሻን ሃፍቲ ተፈጥሮን ትግራይ፣ ኣብ ከባቢ ባንዴራ ድማ ብተርእዮ ምህላወን ኣመልኪቱ። በዝሒ ወራር ዕስለ ኣዕዋፍ ዋጃ ካብ ዕለት ናብ ዕለት ይውስኽ ከም ዘሎን ኣብ ኣስታት 500 ሄክታር መሬት ዝዓረፈ ዝራእቲ ብምሉእን ብኽፋልን ጥቕዓት ከም ዝበጽሖ ኣፍሊጡ። እቲ ቢሮ ነተን ዕስለ ኣዕዋፍ ንምክልኻል ምስ ሚኒስቴር ሕርሻ ፌደራል መንግስቲ ብምትሕብባር ይሰርሕ ምህላዉ እውን ገሊጹ። እታ ነጻጊት ኣውሮፕላን ኣብ መቐለ መዕርፎ ነፈርቲ ኣሉላ ኣባ ነጋ ከም ትርከብ ዝገለጸ ቢሮ ሕርሻን ሃፍቲ ተፈጥሮን ትግራይ፣ ካብ ሰዓት 11 ናይ ምሸት ነጸጋ ኬሚካል ከም ትጅምር ገሊጹ ኣሎ። ወራር ዕስለ ኣዕዋፍ ዋጃ ናብ ካልኦት ከባቢታት ክስፋሕፋሕ ስለ ዝኽእል፣ በብብርኩ ዝርከብ ኣመራርሓ፣ ሰብ ሞያ፣ ህዝብን ሓይልታት ጸጥታን ዝጀመርዎ ዓጺድን ዘበጣን ናይ ምቅልጣፍ ምንቅስቓስ ንኸጠናኽሩ እቲ ቢሮ ጸዊዑ። ኤርትራውያን ኣብ ኢትዮጵያ ብፖሊስ በደል ይበጽሖም ከም ዘሎ ገሊጾም። ኤርትራውያን ነበርቲ ኣዲስ ኣበባ ሰፊሕ ማእሰርቲ ይበጽሖም ከም ዘሎ ብምሕባር፣ ኣብ ስደተኛታት ሓተትቲ ዕቑባን ስግኣት ከም ዝፈጠረ ይገልጹ። ኣብ እንዳ ሻሂ ኮፍ ኢልና ከለና ሓደ ሰብ ትግርኛ ክንዛረብ ሰሚዑ ናብ ፖሊስ ደዊሉ ይብል ሓደ ስሙ ክግለጽ ዘይደለየ ስደተኛ። ሽዱሽተ መኮንናት መጺኦም ኣሲሮምና። ድሕሪኡ እቲ ሓላፊ ንኽፈትሐና ጥረ ገንዘብ ሓቲቱና። መርትዖ ንኸይህሉ ድማ ክፍሊት ብሕቡእ ተዳልዩ ይብል። ስደተኛታት ብዘይግቡእ መስርሕ ተኣሲሮም፣ ገሊኦም ንሰሙናት ወይ ኣዋርሕ ኣብ ቀይዲ ከም ዝጸንሑ ገሊጾም። ሓደ ስደተኛ ብዛዕባ እታ ንሰለስተ ሰሙን ኣብ ትሕቲ ቀይዲ ዝጸንሐት ሓፍቱ፣ ባዕለይ ከይእሰር ስለ ዝፈራሕኩ ክበጽሓ ኣይክእልን። ኢትዮጵያውያን ኣዕሩኽተይ ብምልኣኽ ኩነታት ክምርምሩን ምግብን ክዳንን ከብጽሑላ እሰድድ ይብል፣ ናብ ኤርትራ ከይሰጉዎ ብምጭናቕ። ትካል ስደተኛታት ውድብ ሕቡራት ሃገራት፣ ኤርትራውያን ስደተኛታት ተኣሲሮም ከም ዘለዉ ዝገልጽ ጸብጻብ ምውጽኦም ከቢድ ስኽፍታ ከም ዝፈጠረሉ ብምግላጽ፣ ምስጓግ ንብዙሓት ኣብ ሓደጋ ማእሰርቲ ከም ዘእቱ ኣመልኪቱ። ኣብ ኣምሓራ ኣብ ዝርከብ መዓስከር ስደተኛታት ኣልመዋጅ፣ ሓደ ወኪል፣ ገለ ስደተኛታት ብጥይት ክቕተሉ እንከለዉ፣ ገለ ድማ ንብረቶም ከም ሞባይል ዝበሉ ተወሲዶም። ኣብ ዝሓለፈ ዓመት ብውሕዱ ትሽዓተ ስደተኛታት ተቐቲሎም እዮም ኢሉ። ኤርትራውያን ስደተኛታት ኣብ ኢትዮጵያ ንድሕነቶም ስግኣት ብምጥቃስ፣ ኣህጉራዊ ትካላት ቆላሕታ ንክህብኦም ጸዊዖም። ዝተሰነዱ ይኹኑ ሰነዳት ዘይብሎም ኤርትራውያን ዕላማ ይግበረሎም። ኣብ ቀይዲ ንዝኣተዉ ኣባላት ስድራ ቤተን ዝበጽሓ ኣዴታት ከይተረፋ ተኣሲረን እየን ትብል ሓንቲ ንነዊሕ እዋን ነባሪት ከተማ ኣዲስ ኣበባ ዝኾነት ኤርትራዊት። ካሊእ ስደተኛ ወሲኹ፣ እቲ ማእሰርቲ ምኽንያታዊ ኣይኮነን፣ ህይወትና ድማ ኣብ ሓደጋ እዩ ዘሎ። ኣብ ኤርትራ ካብ ዝነበረ ማእሰርቲ ሃዲምና፣ ኣብዚ ድማ ተመሳሳሊ ነገር ገጢሙና ክብል ገሊጹ። ፕረዚደንት ክልል ጁባላንድ፣ ሰራዊት ፌደራል ሶማልያ ኣብ ውሽጢ 15 መዓልታት ካብ ራስ ካምቦኒ እንተዘይወጺኡ ዝተጠናኸረ ወተሃደራዊ ስጉምቲ ከም ዝወስዱ ኣጠንቂቖም። ፕረዚደንት ግዝኣት ጁባላንድ ኣሕመድ ማዶቤ፣ ፌደራላዊ ሰራዊት ሶማልያ ኣብ ውሽጢ 15 መዓልታት ካብታ ኣብ ጥቓ ዶብ ኬንያ እትርከብ ስትራተጂካዊት ከተማ ራስ ካምቦኒ እንተዘይወጺኡ ሓያል ወተሃደራዊ ስጉምቲ ክወስዱ ምዃኖም ኣጠንቂቖም። እቶም ፕረዚደንት ኣብ ኪስማዮ ኣብ ዝርከብ መስጊድ ኣብ ዝሃብዎ መግለጺ፣ ፌደራላዊ መንግስቲ ሶማልያ ኣብ ዝተወሰነ ግዜ ሰራዊቱ እንተዘየውጺኡ ንዝፍጠር ዝኾነ ይኹን ጸገም ዋጋ ክኸፍል እዩ ኢሎም። ማዶቤ ዝሃብዎ መጠንቀቕታ፣ ኣብ መንጎ ጁባላንድን ፌደራላዊ መንግስቲ ሶማልያን ብዛዕባ ዞባዊ ምቁጽጻር፣ ምሕደራ ሃፍትን ፖለቲካዊ ርእሰ ምሕደራን ዝለዓለ ወጥሪ ኣብ ዝረኣየሉ ዘሎ እዋን እዩ። ፌደራላዊ መንግስቲ ሶማልያ ናብ ራስ ካምቦኒ ሰራዊት ምውፋሩ ብፕረዚደንት ማዶቤን ደገፍቶምን ከም ምጥሓስ ርእሰ ምሕደራ ጁባላንድ ከም ዝረአ ጋርዌን ኦንላይን ጸብጺቡ። ፌደራላዊ መንግስቲ ሶማልያ ነቲ ጉዳይ ክሳብ ሕጂ መልሲ ኣይሃበን። ኣብ ጥቓ ዶብ ኬንያ እትርከብ ራስ ካምቦኒ ኣብ መኸተ ኣንጻር ዕጡቓት ኣልሻባብ ብዘለዎ ታራን ናብታ ቁጠባዊ ማእከል ጁባላንድ ዝኾነት ኪስማዮ ብዘለዋ ቅርበትን ስትራቴጂካዊት ኣገዳስነት ከም ዘለዋ ይግለጽ። ኣካል ፌደራላዊ መንግስቲ ሶማልያ ዝኾነ ምምሕዳር ጁባላንድ ምስ ፌደራል መንግስቲ እታ ሃገር ዝምድና ከም ዝበተነ ቅድሚ ሒደት መዓልታት ምግላጹ ይዝከር። ልዕሊ 100,000 ወታደራት ዩክሬን ካብ ግንባር ኲናት ከም ዝጠፍኡ ተገሊጹ። ብተጋደልትን ኣዘዝትን ዝወሃቦም ድኹም መሪሕነት እቶም ወታደራት ከም ዝጠፍኡ ይግለጽ። ልዕሊ 100,000 ወታደራት ዩክሬን ካብቲ ግንባር ከም ዝጠፍኡ ዝተገለጸ፣ ኣብ መንጎ ዩክሬንን ሩስያን ን1000 መዓልታት ዝጸንሐ ኲናት ገና ይቕጽል ኣብ ዘለሉ እዋን እዩ። ሓድሽ ፕረዚደንት ኣመሪካ ዶናልድ ትራምፕ ድማ ቅድሚ ስልጣን ምሓዞም ብዙሕ ሓድሽ ነገራት ይገልጹ ምህላዎም ይዝከር። ዩክሬን ብቐጻሊ ግዱድ ወታደራዊ ታዕሊም ተካይድ ከም ዘላን በዚ ድማ 100,000 ወታደራታ ካብ ግንባር ከም ዝጠፍኡን ይግለጽ። ዩሮኒውስ ካብ ግንባር ኲናት ንዝጠፍኡ ወታደራት፣ መራሕቲ ወታደራዊ ሓይልን ተንተንትን ዘዘራረበ ኮይኑ፣ ወታደራት ናይ ምቅላስ ድልየቶም ብቐጻሊ እናነከየ ይኸይድ ከም ዘሎ ሓቢሩ። ብመሰረት እቲ ጸብጻብ፣ ወታደራት ዩክሬን ብዘይፍቓድ ካብ ቅድመ ግንባር ምጥፋእ፣ ናይ ውግእ ድልየት ዘይምህላው፣ ንዕረፍቲ ምስ ተበገሱ ምጥፋእን ካልኦት ተዛመድቲ ጸገማትን ኣጋጢምዎም ኣሎ ኢሉ። ብሰንኪ እዚ ሰራዊት ዩክሬን ይፍተን ከም ዘሎ ዝገለጽ ኮይኑ፣ እቲ ፍጻመ ንሩስያ ዓብዪ ዕድል ኮይኑ ይረአ። ብመሰረት ሓደ ካብ ግንባር ዘምለጠ ወተሃደር ዩክሬን ስሙ ክግለጽ ዘይደለየ፣ እቲ ብተጋደልትን መራሕትን ዝወሃብ መሪሕነት ድኹም እዩ፣ ኣይቀርቡናን፣ መዓልታዊ ድማ ብጾትና ከም ብዋዛ ብሩስያውያን ይቕተሉ ኣለዉ ኢሉ። ካልእ ርእይቶ ዝሃበ ወተሃደር፣ ኣብ ውግእ ንዝጸንሑ ወተሃደራት ስነ ኣእምሮኣዊ ደገፍ ከም ዘይወሃቦም፣ በዝሒ ብሕክምናዊ ምኽንያት ዝሞቱ ወተሃደራት ክውስኽ ከም ዝገበረ ገሊጹ። ሰራዊት ሩስያ ኣብዚ ቀረባ እዋን ብዘይተለመደ መንገዲ ንሓያሎ ከባቢታት ይቆጻጸር ከም ዘሎ ይንገር። እዚ ድማ ብሰንኪ ሕጽረት ምክልኻል ብወገን ዩክሬን እዩ ይብል እቲ ጸብጻብ። ፕረዚደንት ዘለንስኪ ምስ ሩስያ ዝካየድ ዘሎ ኲናት ብሓይሊ ወይ ብዲፕሎማሲ ጥራሕ ክዛዘም ከም ዝኽእል ገሊጾም እዮም። ክቡራትን ክቡራንን፣ ንሎሚ ዝሓዝናዮም ዜናታት ደሃይ ሎሚ ነዚኦም ይመስሉ ነይሮም። ስለ ዝተኸታተልኩምና ብምስጋን ኣብዚ ክንፍለየኩም። ሰላም፣ ደሓን ኩኑ።